مزمران أم صلوت زمرحتنا سلام كلهم እግዚአብሔር አምላኽ ይባርኽኩም እንኳን ብድሓን መጻእኩም እግዚአብሔር አምላኽና ሰናዩ በሓደ ይኹን ብኻልእ መገዲስ ይዛረበና ኣሎ ኩሉ ሰዕ ንዓና ዝኸውን ቃል ኣለዎ ኢየሱስ ክርስቶስ ጎይታ እዩ ልበይ በሓጎስ መልእ ሓደ ቃል ኣብዚ ኾፊልና የነብብ ነረ ሰላም እንዳጸለየት ከላሲ قبل بحد قال متيوس نعاين ببنر بمحرت عابي زخونه እግዚአብሔር አምላኽና محرته دما زلالماوي حنسابنا حوارون بودو بيسوع ክርስቶስ ገሩ دما ፍቅሩ ገሊጽልና ምላሽ ፍቅሩ እንታዩ ደብል አብረሰይ መጽዩ አንቶይ ከተነብብ ከላ እሱ ያብልበይ መጽዩ ዝነበር ምላሽ ፍቅሪ ጎይታ ክንእዘዙ ትእዛዛቱ ክንሕሉ بفرهن بمنقطقاتن አቤቱ ክንመላለስ ነትደሃበና ምላሽ ይደልዩ ማለት እግዚአብሔር አምላክ እሱ ይقدم ሂበና ካብተ ደሃበና ግን ንሕና ድማ ምላሽ ምስጋና አብዛ ፍጥረት ንሰብ ክፈጥር ከሎ መንቀብ ዘይብሉ ገሩ ይፈጥርዎ ወዶ በአምሳልና ሰብ ንፍጠር ክብል ከሎ ኃጢአት ዘይብሉ አዳምን ሔዋንን ይፈጥሩ ኃጢአት ዘይብሉ ሰብ አይን ሰበይትን ገሩ እዛ ኃጢአት በመን ይመጽዩ በሰይጣን በድሕሪው ሰብ ተበላሹ ማለት እዩ ካብ አምላኽ ተፈልዩ በሰንከ ኃጢአት አሞንጎ ሰብን አሞንጎ አምላኽን ኃጢአት ስለዳአተው ማኒ እግዚአብሔር ኩሉ ሰዕ ምሕረቱ ሓድሽ ኣብቲ ምሕረቱ ንኽነብር ድማ ታፍቅሩስ ዘይተዝሕል ስለድኾነት ያ እግዚአብሔር አምላኽ ዝተመስገነ ይኹን ናይ ሃና ታሪክ መጽይኒ ሃና ድጸለየቶ ጸሎት ሃናን ጵኒናን ክልተ አንስቲኤን ኣብ ሓደ ገዛ ዝነብራ ጵኒና ብውሉድ ተባሪኻ ሃና ግን ውሉድ ኣይነበራን ብዙሕ ኣብ እግዚአብሔር ትልምን ትነብዕ ዝነበረት ሰበይቲ እያ ግን ሓንሳብ እግዚአብሔር ጸሎታ ሰሚዕዋ ውላድ ሂብዋ ነዚ ውላዳ ግን መሊሳ ንመን ሂባ ንእግዚአብሔር ሂባ ከምቲ እግዚአብሔር እንኮ ወዱ ንዓና ዝሃበና እሳውን እንኮ ውላድ ዘለዋ ሳሙኤል ንእግዚአብሔር ከገልግል ሂባቶ ሞን ክትጸሊ ከላ እንታይ ኢሉ ናይ ሃና ጸሎት መብዛሕት እዩ ግዜ አንቢብና የኢና በመዝሙር ሰሚዕና የኢና ግን ኣብ ልበይ ዝተረፈ ስለደኾነ ካብ እንቁርብ ከንብብ እንታይ ኢላ ጸልያ ልበይ በእግዚአብሔር ይሕጎሳሉ ቀርነይ በእግዚአብሔር ክብ ይብል ኢላ ልበይ በእግዚአብሔር ይሕጎሳሉ ንሳሙኤል ምስረኸበት ያ እቲ ሓጎሳ ምላሽ ሓጎሳ ንምንታይ አገሊጻቶ መሊሳ ንእግዚአብሔር በመውፋይ ሙሉእ ዘመኑ ንእግዚአብሔር ከገልግል ምንታን ነትደሃባ ንድሕሪታ ያበለትን መሊሳን እግዚአብሔር ይባቶ እግዚአብሔር አምላኽ ተመስገነ ይሁን ኩሉ ሰዕ በእግዚአብሔር ክንሕጎስ ይደልየናል ምላሽ ሓጎስና ምላሽ ትፍቅርሲ ንእግዚአብሔር ባሂልና ክንእዘዙ እዚ ድማ ኣይከብደኩምን ይብል ኣብ ቀዳማ ዮሐንስ ወደ ቀሊል እዩ ብርእስና ከቢድ እዩ ግን በእግዚአብሔር ኩሉ ይከኣል እግዚአብሔር አምላኽና ተመስገነ ይሁን እዚ ኮነን ንሎሚ ተዳልየ ይወደለኹ እጽርድ በለ ጊዜ ወሲድልይ ክዳሎ ግን ኣብ ልበይ ሓደ ነገር መጽዩ እንታይ ክዳሎ እንታይ ክዛረብ ሎ ሚልስ ንእግዚአብሔር በቃ ከሰንትን ከለኹ ሓደ ነገር ኣብ ልበይ መጽዩ አንተ ክትጽልይ ከላ ጎይታ ድመሃሮም ንሐዋርያት ጸሎት ኣብ ሰማይ ትነብር አቦና ስምካ ይቀደስ ይላል እግዚአብሔር አምላኽ ቅዱስ እዩ ቅዱስ ዝኾነ ስሙ ድማ ንሕናውን ቅዱስ ቅዱስ ኢልና ክንጽውዕ ደሊ ከነምልኾ ይደሊ ከምቲ ዝተፈጠርናሉ ማለት እዩ አምላኽ ምዃኑ ተኣሚና ንሕና ድማ ንኣምላኽና ከም ኣምላኽ ክንእመኑ እቲ ቅዱስ ዝኾነ ኣምላኽ ቅዱስ ኮንኮነሉ ሕጂ እንታይ ዝብል ቃል ኣብ ልበይ መጽዩ ኣነ እግዚአብሔር ቅዱስ እሞ ንስኻትኩምን ቅዱሳን ኩኑ ዝብል ኣብ ልበይ መጽዩ ስለዚህ ቅድስና እንታይ ማለት እዩ ቅድስና እንታይ ማለት እዩ ዝብል ኣብ ልበይ መጽዩ እግዚአብሔር ብዙሕ ጊዜ ንርእሱ ገሊጽልና ቀዳማይ አምላኽ ምዃኑ ክንፈልጦ ደሊ እግዚአብሔር ቅዱስ ምዃኑ ክንፈልጦ ይደሊ ነቲ ቅዱስ ዝኾነ እግዚአብሔር ድማ ብቅድስና ከነምልኾ ብቅድስና ነቲ ትእዛዛቱ ክንፍጽም ደሊ ክንስዕቦ ደሊ በይንና ይከኣለና ድዩ ኣይከኣለና ግን ብወዱ በኢየሱስ ክርስቶስ ዘፍቀረና እግዚአብሔር አምላኽ በይንና ይሓድገናን እዩ
بيننا أي حد جنان أي حد جاكم من عششون أي بلكم من دي بالكلام لا أي حد جنانين نحنا أطرح تدي حد جنايو نحنا خبت مقدسو تدي وزينا نحنا خبت هلاونت إجزابير تدي وزينا تدي تفلينا إجزابير كل ساعة مسانا يدلو قربا يدلو قربا خبل كله أب قدمينا يكون ندلو أبانان أو وجتنا ندلو أب زوريانان أو وجتنا ندلو بمنفس قدوس تحاتمكم دبل قال كل ساعة كنستنتنو تحاتمكم قبل كله كم زي ورقة ستامبات قبرلو أيكونن أو وشتنا يدلو أب كل انتنا يدلو أفعلت أوجن كنهبو يدلي እግዚአብሔር አምላክ ተመስገነ ይሁን እግዚአብሔር አምላክ ተመስገነ ይሁን ሞ እግዚአብሔር አምላክ ቅዱስ እዩ ነዚ ቅዱስ ተኾነ እግዚአብሔር አምላክ ድማ ከነምልኾ ክንመጽእ ከለና በታን ክእሎ ንቅድስና ድልዋት ኮይና ክንመጽእ ንርእስና ክንቅድሳ በቃሉ ክንቅድስ ምስ መንፈስ ቅዱስ ክንሰማማዕ ደሊ እዚ ናበይ ይወስደና በመንፈስ مس እግዚአብሔር ክንመላለስ ተብዓት ይበና ኢየሱስ ክርስቶስ ጎይታ እዩ አብ ዘሌዋውያን ምዕራፍ 10 ፍቅድ 7 ክሳብ 8 ከምዚ ድብል ቃል ኣሎ አነ እግዚአብሔር አምላክኩሜ ስለዚህ ንስኻትኩም እንታይ ኩኑ ብለና ተቀደሱ ቅዱሳን ድማ ኩኑ ይብለና ምዕራፍ 10 ፍቅድ 7 አነ እግዚአብሔር አምላክኩም ስለዚህ ንስኻትኩም እንታይ ኩኑ ተቀደሱ ቅዱሳን ድማ ኩኑ ሕግጋተይ ሓሉ ግበሩዎን ዝቅድሰኩም መንዩ አነ እግዚአብሔር እሱ እግዚአብሔር ባዕሉ ዝቅድሰና ባዕሉ ይዝቅድሰና ቅዱሳን ንኽንከውን ግን እግዚአብሔር እንታይ ይደሊ ንሓና ፈቃድ ደሊ ንሓና ልብናስ ንእግዚአብሔር ከነፍስሰሉ ክንእዘዞ ይደሊ እግዚአብሔር ትእዛዝ ይበና ትእዛዙ ድማ ከምቲ ናይ ብሉይ ኪዳን እዚ ግበር እዚ ተደይ ግበር ካይሉ ከምተን 10 ኣብ ሙሴ ደሃቦም ትእዛዛት ኣይኮና ግን ንእግዚአብሔር በፍታውና ክንግዝኦ በፍታውና ክንእዘዞ ክንክተሉ ደሊ ክንስዕቦ ይደሊ نزينا نكريستوس يسوس ناي وانجيل قال سمعنا بأمنت نقويتانا سلد آمنايو مدحان زرخبنا ولد أملاخ زخونا نزي أمنت زي عشيش كي نبلو بأمنت نقويتا نسعب مخوانا كن ردا إضلي نسكن نكوا ندحريت كي نبل مالتي أنا أجزي أبهر أملاحكم قدوس لدخونكم سخاتكم ቅዱሳን ሁኑ ብለና እግዚአብሔር አምላክ ተመስገነ ይሁን ኣብ ገላትያ ድማ በመንፈስ ተመላለሱሞ ትምኒት ስጋ አይከተፍጽሙን ኢኹም ብለና ስጋን መንፈስን ተጻረርቲዮ ስጋን መንፈስን ተጻረርቲዮ ተሓደ አይመልኮን they are the opposite ማለት እዩ በመንፈስ ተደይኮይና ትምኒት ስጋ ክንረቱ አይነ ኸልኒና ስጋ ከም መንፈሳዊ ህይወት ክፈልየና ዝደሊ ምክንያቱም ስጋ ኣብዛ ዓለም ተተረፍያ ካብ ሐመድ ገበሮ ሐመድ ስለደኾነ ድማ ክሞት ከለና ኣብዛ ሐመድ ይናገዲፍና ይንኸይድ ስጋና መንፈስና ግን መንፈሳዊ አምላኽ ዘለዓለማዊ በወዱ በኢየሱስ ክርስቶስ ዝተቀበልናዮ ህይወት በክርስቶስ በመማንና ጥራሕ እዩ በመንፈስ ስለደኾና እዩ ከምታ አንተ ወይ ፍቱ ይዝበለና ምስ ክርስቶስ ነፍስና ቢያ ተሰዊራ ደላ ኣብ ሰማያት እዚ ድማ በመንፈሳዊ ዓለም እዩ እንበር በዚህ ምድራዊ ዓለም አይኮነን በስጋዊ ዓለም አይኮነን በስጋ ኣብዝን እንመላለስ ንኸውን እንበረይ በመንፈስ ግን ምስ ጎይታ ኣብቲ ሰማያዊ ዓለም ኢና ዘለና ማለት እዩ እግዚአብሔር አምላክ ተመስገነ ይሁን ስለዚህ በመንፈስ እንመላለስ እንድሕር ኮይና ትምኒት ስጋ አይከብደናኒ አይጽግመናኒ ንስጋ እንዳቀተልና በበመዓልቱ ሐድሽ እንዳኾና እንዳተለወጥና ክንከይድ እግዚአብሔር አምላክ ይደለና አለ በመንፈስ ተመላለሱ በከመይና በመንፈስ ክንመላለስ ንኽእል እንታይ ማለት እዩ በመንፈስ ተመላለሱ ክብልካሉ ርክብ ምስ እግዚአብሔር ከይነቋረጽ ማለት እዩ ሪሌሽንሺፕ
relationship መንፈስ ቅዱስ ምሳና ይደሉ ከምታ አንተ ይድበልኩም በመንፈስ ተሓተምኩም ክብል ከሎ እግዚአብሔር አምላክ አባናን አብደጌና ጥራህ ከሆናል ደሉ አብቅጥቃና ጥራህ ይኮን ደሉ አውሽጥናውን ይደሉ እጅህን ቃትት ደሊ ምስ መንፈስ ቅዱስ ይህን ክንብል ደሊ ተቀዳማይ ነገር መንፈስ ቅዱስ ድማ በቃሉ ዛረበና አውሽጥና በሕልናና ዛረበና አብ ጸሎት ክንከውን ከለና ዛረበና አብ አምልኮ ዛረበና መንፈስናስ እግዚአብሔር ከነግዝኦ አብዝን ደልየው ቦታ ሁሉ መናለው መንፈስ ቅዱስ አለው ማለት በመንፈስ ክንመላለስ ድሕግዘና ናይ እግዚአብሔር መንፈስ አውሽጥና ይደሉ ስለዚህ ቀትርን መዓልትን ምሸትን አብድቃስናም ይሁን ክንሐልም ከለና መንፈስ ቅዱስ ምሳና ከምደሉ እንድሕር ንፈልጥ ኮይና በሕልም ክግለጸልና ኽእል ብራእይ ክግለጸልና ኽእል ቀትሪ እንዳዘመርና ክግለጸልና ኽእል አብዝን እንደው ነገር ልማ ነው ከለናውን መንፈስ ቅዱስ ክዛረበና ኽእል ስለዚህ እዚ ሪሌሽንሺፕ ከይቋረጽ ማለት እዩ በጸሎት ምስ አምላክ ጊዜ ከናህል በጸሎት ምስ መንፈስ ቅዱስ ይህን ክንብል አብ ንገብሮ ነገራት ሁሉ ንጎይታ ቀድምና ክንከይድ እግዚአብሔር አምላክ ይደለና በመንፈስ መመለላስ ማለት ቀዳማይ በጸሎት ካለ በቃል አምላክ እዩ ካለ በቃል አይኮነን እግዚአብሔር ድዛረበና በሓደ ይሁን በቃል ክዛረብ ኽእል ግን እቲ አውራ እግዚአብሔር ንርእሱ ዝገልጸልና ቃሉ እዩ ቃሉ ይብናሎ ቃሉ ድማ ካብቲ ኩነታት ዝብለና ንላዕሊ እዩ ነቲ ቃሉ ክንአምን ደሊ ጎይታ እንታይ ትብለና እንታይ ትነግረኒ ኢልና ተአሚናስ ቃሉ ሃሰስ ክንብል ከነስተንትን እግዚአብሔር አምላክ ይደለና በመንፈስ ክንመላለስ ዳዊት ከምዚ ይብል ወ አምላክ መገድኻ በቅድስና እያ ይብል መገድ እግዚአብሔር ሃሰስ ክንብል እግዚአብሔር አምላክ ይደለና ብዙሕ ጊዜ ተጋጊና ኢና በርእስና ዳሐሰብናዮ ብዙሕ ፌለርቲ ብዙሕ ወደቅናሉ ነገር አለ ሓደ ግን ዘሐጉሰነ ነገር እንታዩ እግዚአብሔር አምላክ በደልና አይጽብጽብኝ አውሽጥና ኮይኑ ትድወቅሰና መንፈስ ቅዱስ ንሕና ተደጉሂናዮ ይነግረና አይን ክንምለስ ናብ ጣዕሳ መልሰና ጣዕሳ ማለት ናብ ንስሓ ዘእቱ ጣዕሳ ማለት እዩ አብደይ ምለስ ነገር ክንጣዓስ አይኮነን ግን በንስሓ ገጽ አምላክ ክንደሊ አብቲ ድበደልናዮ ምሕረት ክንልምን አብቲ ደጥፋናዮ ትድጠፈ ክምለሰና አይኮነን ግን እግዚአብሔር አምላክ ናብትሱ ዘርኤና መገድ ክመርሓና በንስሓ ገጽ አምላክ ክንደሊ አብቲ ቅድስኑ ክንአቱ እግዚአብሔር አምላክ ይደለና ኢየሱስ ክርስቶስ ጎይታ እዩ እዚ አውሽጥና ደሎ መንፈስ ቅዱስ ከይነጉህዮ ሕዋቴ መንፈስ ቅዱስ እንድሕርጉሁ ስቅ ይትብል እግዚአብሔር ስቅ አይበለና እግዚአብሔር ስቅ አይበለና ክንጋገ ከለና ከመልሰና ዝኽእል መንፈስ አውሽጥና አሎ እዚ መንፈስ እዚ ተደይ መሊስና ይሕዋቴ አብደይ ከውን ገገር ክንአቱ ከለና ሙጹ ጸገም ይድኾነና መንፈስ ቅዱስ ንዓይ ይዛረብ ንዓኻትኩም ይዛረብ ንዑ ነጉሂ እንድሕር ኮይና ካለ ነገር አይኮነን ድገብር ናብ ጥፋት አይኮነን ድመርሓና ግን ስቅ ይብለና ስቅ ምባልና እግዚአብሔር ድማ ጽቡቅ አይኮነን ይሕዋ ናብ ደይ ንመልሶ ጥፋት ክወስደና ኽእል ናብ ደይ ንመለሶ ጥፋት እግዚአብሔር አምላክ ንዓይ ይሓሉ ንዓኹም ምን ይሓሉ ኢየሱስ ክርስቶስ ጎይታ እዩ ስለዚህ መገድታት እግዚአብሔር እንታይ እዩ እንዳበልና ሐሰስ ክንብል በመስጋና አብቅድሚ ክንቀር ዘድልየኩም ዘበለ በጸሎትን በልማኖን አብቅድም አምላክ ይፈለጥ እንበር በገለ ነገር እኮ አይትጨነቁ ደበለ እግዚአብሔር አምላክ ንኽንጭነቅ አይኮነን እንደወቅሰና ተማሊ አሳጊርና እዩ ሎሚ ግን በመስጋና ንእግዚአብሔር ባህ እንዳበለና ንርስና ቅድስናስ አብቲ ቅድስና ክንአቱ እግዚአብሔር ህልውና ክንአቱ ከምታ አንተ ይዝበሎ ኢየሱስ ክርስቶስ ባዕል እዩ እቲ ክቡር ዝኾነ መስዋዕቲ ናብ አምላክ ሒዙ ክቀርብ ከሎ ንዓይን ንዓኻትኩም ሒዙ ዝቀርብ ነፍስና አብ የተሰዊራላ አብ የማን አቡ ኢየሱስ ክርስቶስ ጎይታ እዩ ከማይን ከማኻትኩም ዝተዓደለ ሰብ የለን እግዚአብሔር አምላክ ሰናይ እዩ ኢየሱስ ክርስቶስ ጎይታ እዩ ምስ መንፈስ ቅዱስ ይህንን ክንበሃል
حدا قال حجاب لبي مزيو أب زداقم كم جد بالقال على تزيلني نسخاس نእግዚአብሔር አምላኽካ ቅዱስ ህዝቢ ኢኻሞ እግዚአብሔር አምላኽካ ካብ ኩሎም ኣብ ልዕሊ ገጽ ምድሪ ዘለዎ ህዝብታት ፈልዩ ህዝቢ ክትኮኑ ሓረየካ ኢየሱስ ክርስቶስ ወይታዩ ሰብ ይሓርዩ እግዚአብሔር በዘመናት ሙሉ ኣብ ብሉይ ኪዳን እንዳሓረዮም ህዝቢ ነሮም ደቂ እስራኤል የተሓረዮም ንእግዚአብሔር ዝፈልጡ ተባህሉ ግን እግዚአብሔር አያጓሃይውን ማለት አይኮነን ብዙሕ ጊዜ አጉህዮም እዮም ብዙሕ ጊዜ ዝግበሩ ብሎም ወድቁ ከለው ሕራይ ብሎም ጅምርዎ ኩሉ ዝቀዳዳ ምስ መላአሎም ድማ ንእግዚአብሔር ዕሽሽ ብልዎ ገድፍዎ የጉህይዎ ነሮም ስለዚ እግዚአብሔር ቅዱስ ህዝቢ ኢሉ ሓሪዎም እዩ አነ ንስኻትኩም ድማ ብጎይታ በኢየሱስ ክርስቶስ ዝተሓረና ኢና بدمو زتبجونا قدوس كنكونلو زدلي قدوس حزبي كابو طرح يكون دوز بل نهاريات كمهرم كلهم تاب صلو ستايد بلهم ابو دبل منفس اوشتنا قمتيو ولد كنكون حرينا يو ولد كنكون كابزن العلين تايم مرجالو مرجانا يسوع طرح كخون لازم እግዚአብሔር ቅዱስ ስለደሆነ ቅዱሳን ኮይና ንእግዚአብሔር አምላኽ አቦ እንብለሉ ድፍረት ተዋይበና ናይ ውልድነት መሰል ተዋይበና በድፍረት ድማ አቤቱ ክንመላለስ እታ ትእዛዙ እንታያ እግዚአብሔር አምላኽ ምዃኑስ ክንእመነው ትእዛዛቱ በፍርህን በመንቀጥቃጥን ድማ ክንፈጽም እትደخላ መንፈስ አባያለው አውሽተናል አባያለው አባኻትኩም አለ ስለዚህ በመንፈስ ክንመላለስ እግዚአብሔር አምላኽ ይደልየና ኢየሱስ ክርስቶስ ጎይታዬ ምክንያቱም ከምተ ኣብ ገላትያ ዝበሎ መንፈስ ምስጋ ተጻረርቲዮ አይሰማሙን ስለዚህ መንፈስና እንድሕር በርቲዑ ስጋና እንዳደኸመ ይድመጽ ተአረጊት መንነትና እንዳወደቀ ይድኸይ ንምንታይ ከም ዝገበርኩ ዝብል ተዓሳ አይኮነን ኣብ ውሽጥና ክቅመጥ ዝደሊ ግን መንፈስ እንዳበርትዐ ኸይድ እቲ ተማሊ ዝተጋገኽዎ ንጽባሕ ከይጋገዮ ተብዓት ይደበን እቲ ተማልን እግዚአብሔር ደይኽበር ኩሉ ነገር ጽባሕ ከኽብረሉ ተብዓት ረክብ ማለት ኢየሱስ ክርስቶስ ጎይታዬ ህይወት በመንፈስ እንተ አልያትና በመንፈስ ከአ ንመላለስ ብል ትሕቲሉ ኣብ the same chapter ገላትያ 5 ኣብ 26 እንተላ 15 ህይወት በመንፈስ እንተ አልያትና ስጋና ይኮነና ኣብዚ ድመላለስ ተሎ ምስ አምላኽ መንፈስና ግን ምስ አምላኽ አለው አበይ ኣብ ሰማያት ተሰዊሩሎ በመንፈስ እንድሕር ምስ አምላኽ ንመላለስ አሊና ይድብል ደሎ ህይወት በመንፈስ እንተ አልያቲና በጎይታ እንድሕር ኮይና መንፈሳዋን እንድሕር ኮይና ማለት በመንፈስ ካ ንመላለስ አለና ማለት በመንፈስ መላላስና ንፈልጦ እንድሕር ኮይና በመንፈስ ክንመላለስ ንርእስናውን ተብዓት ክንባን ኸ ኣብ ዝጎደለና ነገር ኩነታት ኣብ ድጽልመተልና ነገር ካብቲ ኩነታት ንላዕሊ ዝኾነ ጎይታ ምሳይ ኣለኹ ተብዓት ክንዛረብ ጎይታ ምሳይ ኣለኹ በዘይ ገድስ ክንብል ኢየሱስ ክርስቶስ ንዓይ ደግፍ ንዓኻትኩም ይደግፍ ፍቃድና ክንቦ ይደሊ ነዚዩ ፍቃድ ይዝደሊ እግዚአብሔር አምላኽ አገዲዱ ዝውንን አምላኽ አይኮን በፍቅሪ ኢየሱስ ክርስቶስ ጎይታዬ መስ እግዚአብሔርን ባር ሕብረት ይሃለውና ካላይቲ በፍቅሪ ተመላለሱ ትብል ኣብ ኤፌሶን 5 ፍቅድ 2 ዘላቃል ከምቲ ክርስቶስ ዘፍቀረኩም ነፍሱን መባእን መስዋዕትን ገይሩ ንአምላኽ ንምዑዝ ጨና በጃና ዘሕለፈ ከሙ በፍቅሪ ተመላለሱ ዓባይ ትእዛዝ ናይ ክርስቶስ እዚያ አነ ከም ደፍቀርኩኹም ስኻትኩምን ንሓድሕድኩም በፍቅሪ ተመላለሱ ፕራክቲካል ዝኾነ ህይወት ኣብዛ መድሪ ክንነብር ጎይታ ይደልያለሁ
ንጎይታ ነፍቅሮ ኢና ፈልጥ እዩ ምክንያቱም ስለ ደፍቀረና ካብ ምንታይ ከም ደውፃና ንፈልጥ እንድሕር ኮይና ንጎይታ ከይነፍቅር ዝኽልክለና ወላ ሓደ ነገር የልቦን ግን እታ መግለፂ ፍቅሪ ንጎይታ ብምንታይ ክትግለጽ ደሊ ኣብነን ሕድሕድና ዝርአ ፍቅሪ ኣብነን ሕድሕድና ዝርአ ፍቅሪ ከነርእዮ ይደሊ እዚ ምላሽ ፍቅሪ ማለት እዩ ምላሽ ፍቅሪ ክርስቶስ እሱ ከም ደፍቀረና ኣነ ንስኻትኩም ድማ ከንፋቀር بقالات ኣይኮነን ግን ብግብሪ ከነርእዮ ይደሊ እግዚአብሔር አምላክ ይደግፈና ቀሊል ኣይኮነን ከም ተዓንቶ ይዝበልኩኹም ስጋን መንፈስን ተጻረርትዮ መንፈስና ነዚ ይደሊ ነዚ ይጸምእ መንፈስና ተደይበርቲዑ ግን ትምኒት ስጋ ንድሕሪ ትስሕበና ትምኒት ስጋ ንድሕሪ ትስሕበና ሓወይ ጠምዩ ከሎ ክልተ ባኒ ሒዘ ነቲ ሓደ ተደይመቂለዮ ከምቲ ክርስቶስ ንዓይ ደፍቀረኒ ንሓወይ ኣፍቀርክዎን ማለት እዩ ሓደ ምስል ቀሊል እዩ ግን እንታይ ዝደሊ ብፍቅሪ ክንመላለስ ተግባራዊ ዝኾነ ፍቅሪ እዚ ፍቅሪ ድማ ድወፂ እዩ ይሕዋቴ ልወፂ እዩ ኣባይና ባኻትኩም ጥራሕ ልተረፍ ኣይኮነን ሰባት ነቲ ፍቅርኹም ርእዮም ብለና ድርአ ፍቅሪ ኣሎ ማለት እዩ ኣብነን ሕድሕድና ዝርአ ፍቅሪ ኣባና ጥራሕ ተደጉይሉ ድተረፍ ኣይኮነን ሓዊ ይኮነን ብሓሙኽሽቲ ዝተደጎለ ግን ካብቲ ሓዊ ነቲ ሓሙኽሽቲ ግልህ እንዳበለ ድወፅእ ሃልሃል ድብል ፍቅሪ ኣብ ማእከልና ክህልው ይደሊ ኢየሱስ ክርስቶስ ጎይታ እዚ ድማ ይከኣል እዩ بمن بقويتا بإيسوس كريستوس يكاليو بفقر تملالسو يزبلنا دل كمتي كريستوس زفكركم نفسون مباءن مسوعات غيرو نعملاخ بمعوز جانا بجا حلف كريستوس نتفقري دمو أفسيسو كم مباء نابي حيزو خيريو ناب تقدسا قدسان ناب أملاخ أتي نعانا حيزو إذا حال تبل فقر دما وشتنا عند حر حاليا أبنا نحر حنا بفقر خن ملالس لتسجمنا نجري البون مالتي يسوع كريستوس قويتايو يكالدو يكاليو بأي أي كلنين بنفسنا ينخلينا نجن مس كريستوس مس منفس قدوس عند حر ملالس كوينا نرسنا فقدنا نهب عند حر كوينا يكاليو نسبة يكالن نجزي أبيرجن كله يكال يسوع كريستوس قويتايو مو يسوع فقرو بجبر خجلة صدالي نزيو حدش تأزاز دهابنا أمسك القدمي محلافو أب يوحنس 10:3 فقد 34 انتايبل نحاد حدكم كتفاقرو كم تأنا زفكركم ومغيركم كأ نحاد حدكم كتفاقرو انتايبل حدش تأزاز هبكم على خير اتزنبرنا يبلو كيدان تأزازيو يحديسو ومبري زنبريو እግዚአብሔር አምላክ ከም ደፍቀረና አብሉ ኪዳኑን አሉ ግን ክርስቶስ ፍቅሩ በግብር ይገልጽው ወዶ አምላክ ከነሱ ሰብ ኮይኑ መሪዱ አብዛ ምድሪ ከማን ከመኻትኩምን አብዝ ሞቀ ቤት አይኮነን ዝተወልደ አቤት ማል ተወሊዱ መልክዕ ዘይነበሮ ብለና ኢሳይያስ ከምቲ አብስልን ሪዮ ክርስቶስ ጽቡቅ ጋሮም ደስአልዎ ኸሙ ይኮነን ነሩ ግን ክርስቶስ ክንድምንታይ ካብ ሰብነት ደረጃ እኳ ትሕት ኢሉ ዝረአይ ከም ዝነበረ እቲ ንሕና ዝበደልናዮ በደል ጸይሩ ኣብ መስቀል ደሙ ኣፍሲሱ ፍቅሩ ዝገለጸልና በግብሪ እዩ ሰብ ህይወቱ ስጋዕ ዝሕልፍ ማለት እዩ ክንድምንታይ ከም ደፍቀረና ነዚ እንድሕር ዕሸሽ ደይንብሎ ኮይና ናይ ክርስቶስ ፍቅሪ ኩሉ ሰዓብ ልብና ሓድሽ እዩ ሃልሃል ድብል نزيو تأزاز حداس تأزاز هبكم الله خزبل حدش تأزاز هبكم الله انت عتبل كمتي أنا زفكركم نحد حدكم تفاقروا مجلس فقري كريستوس مبار ننحد حدنا كنفاقر كلنا يسوع كريستوس قويتايو حداس تأزاز كل ساعة حداس جابر أملاك معلت حدثنا دلي يسوع كريستوس قويتايو ثالثيتي نتبدا حاسكوا السخاتكم برهان عالم يخوم يبل يسوع كريستوس كمر أو عالم يخوم يبلنا
برهان دما أوشتنا عند حر حاليا أتا برهان أما معلتي اندادمقت كتكيد دليت أملاخ تدليت أملاخ دما أبانا دليت كوينو عبي دلي صحاي قربا سلا دخونت قطريق اندزي تبرحالنا لا مبرهات راح يكون دما مقاتاون يسمعنا كاب صحاي زعبي كواخبت جن أبرحوق الله كاب ترحقتن زتلعل جن أب قطري عين رئينا مشيت ولا ترى أنا ين كرب جل دبل برهاننا نرئين بري أبانا دبتصح برهانا نرئيننا كندز قربنا يوم متى እግዚአብሔር አምላክ ውስጥና خبرهደ ክብሩ ከገለጸደሊ እቲ ውስጥና ዘቀመጠ ጸጋ ከውጽኦ ይደሊ እግዚአብሔር አምላክ እዚሁ ባር ድልየቱ አባይና በኻትኩም እንከገለጸደሊ እቲ አባና ዘሎ ብርሃን ክወጽ ንኻልኦት ክርእ ናብቲ ንሕና ዝተዓምናዮ ፍቅሪ ድማ ካልኦት ነቲ ብርሃን እንታይ ኮይኖም ከም ዝደንጸባርቁ ደለው እንዳበሉ ሃረር ክብሉ ወንጌል ነገርና ጥራህ ይኮና ንሰባት አቤት አምላክ ንምጾም ይሕዋቴ ናብራና ባዕሉ ክነግሩም በግብረ ከነርዮም እቲ ኣብነ ንሕድሕድና ደሎ ፍቅሪ ንደገ ክወጽ ክኽእል ኣለዎ ማለት ኢየሱስ ክርስቶስ ጎይታዮ ወርሒ ቀትር እንድሕርኢናያ ብዙሕ ኣይትርአነን ድምቀት ይብላን ኣይትበረህን ምሸት ግን ካብ ፀሓይ ዝተቀበለቱ ብርሃን ንዓናውን ትተረፍ ምሸት ተብርሃልና ወዶ نحن دم كم وإنا كاب جويتا زتقبلنا يفقري أو وشتنا له نخدمق أبتسألمات دخون عالم نخرم إنتان نحن خندمق كنكلالنا إتوشتنا هذا اللي فقر خوات سخلاله ننحر حرنا أبنجبرو فقري برهاننا ندوت سخيد خلاله مال ننحر حرنا خن الدجاجف ننحر حرنا بقال يكون بجبر خن الدجاجف كلنا سباتنا عناريهم كان إيه حضروا ما وشتو كان إيه حاضر يسوع كريستوس قويته سلازي برهاننا أين دقوله إتوشتنا هذا اللو برهان كوزك خلاله بمسجانا بسألوت بأملخه قال بمقال أبنا نحرحنا بمدققاف إتوشتنا هذا اللو فقه خمعبل بمقبال نخالوت كرئيق نقبر نخلنا أبانا ترح دم ما يترفني كي تفلت الناب سبات بتسحن خلينا أبدقخ نوصل خلي ولا نحنا ينوص أسات ما نبانا خريو نبانا ختمتو هوتنا ريوم كقنو خنقبر كنكلينا انتي رخيو ممزئاتهم سي قال دايبلو كم زحقو صادخون زبل حتو اوشتهم كان أمت نخلينا لازي برهانكم أيدقول برهانكم كوز خلالو فرا برهان بسنا يزبلن بصدقن بحقنيو قدم صلمات نيركم مو بغويتا غنا حج برهان يكون نغويتا زحغسو እና መርመርኩም ከም ደቅ ብርሃን ኮንኩም ተመላለሱ ከም ደቅ ብርሃን ኮንኩም ተመላለሱ ቀደም ጽልማት ነርና ጎይታ ከይፈለጥና خلنا በትድ መስለና ኢና ንመላለስ ንጎተሲና ከምጽ ክገብር የድብልና ናርስ ናይ ርእስና ፕላን ኢና ነውጽ ኣብቲ ንኸድ ወረ ነገር ውድቀት እንድሕር አጋጢምና ንርእስና ኢና ንወቅስ ወይ ንሰባት ኢና ንወቅስ ኣብ ሓሳብ አምላኽ ኮይና በብርሃን ንመላለስ እንድሕር ኮይና ግን እግዚአብሔር አምላኽ መገድና ሁሉ ከስልጠልና እቲ ብርሃንና ካባና ክወጽ በክርስቶስ ኢየሱስ ብርሃን ድረኽብና ከሙሉድ ብርሃን ኮይና ክንመላለስ ከም ደቅ ብርሃናት ኮይና ክንመላለስ بقنعنا خنملالس እግዚአብሔር አምላኽና አይደግፍ ንዓኻትኩም ይደግፍ ስለዚህ አማኒ ብርሃን ዓለም ነቲ ብርሃን ድማ ክንከውሎስ አይከአለና ካባናስ ክወጽ خلال እቲ ውሽጥና ደሎ ፍቅሪ እዩ ነቲ ብርሃን ደውጹ ንአምላኽ በቃልና ጥራህ አይኮንና ፍቅረካ ይኽንብሎ ደለና እቲ ፍቅርና ግን ኣብነ ንሕድና ክግለጽ ከሎ ብርሃንና ይወጽ سقك نبنولن أي خلناني تفقر أملاخ كريستوس مسكال لجبرو جبري حلفنا خن الزهرب بدرخنا نخالوت كن مسكال درخنا نخالوت كن بتصح جبرنا تبرهان كيف لتنا أبكالوت كم دبتصح كن جبرو نخلين يسوع كريستوس قويتاي
رابعيتي بطبب تملالسو እግዚአብሔር አምላኽ ጥበብ ዝህብ ወዶ እግዚአብሔር አምላኽ ጥበብ ዝህብ ናይ ሰብ ጥበብ ሊሚትድ እዩ ናይ እግዚአብሔር አምላኽ ግን ዘላለማዊ ሆነ ጥበብ ይትበና እተነ መዓልታዊ ዘድልየና ጥበብ ክህበና ምንታን መዓልታዊ ንእግዚአብሔር ገጹ ክንደሊ መዓልታዊ ገጹ ክንደሊ ኣብቲ ንሕና ክንገብሮ ንሓስቦ ነገር እግዚአብሔር እንታይ ትብለን ለካ بخمي مقدخ ملالس الناس أقادم أفالو تقدم لإجابير كنبو بطبب كمرحنا منتا سلمون نزيلو إجابير أملاخ انتاي كهبا كايلو مسحاتتو انتايلو زن هابن يلوسي ناي مدراوي نقر يكون اللمينو اتخمرحو زهاب كان هزبي كندمنتاي عبي كم دخونه فلت يموني طبب هابني نزه حزبسك مرحلو زخل طبب هابني له بزحات سباس ديل منو بزحات نقستات ديل منو እግዚአብሔር አምላኽ ድማ ናይ ሰለሞን ሕቶ ተሓጊሱ ጥበብ ጥራሕ ዲሂብዎ ኣይኮነን እቲ ካልእ ድስዕብ ኩሉ ሂብዎ ከም ሰለሞን ሃብታም ዝኾነ መንግስት ዝነበሩ ኣይነበረን ኣብ እስራኤል ኣብቲ ዘመን ወይ ቅድሚ ዝነበረ ዘመን ኩሎም ነገስታት እንደ ሰለሞን ተኸውን ሃብቲ ኣይነበሮምን ሃብቲ ግን ኣይለመነን ጥበብ ስለዝለመነ ንህዝቡ ዝመርሓሉ ጥበብ እግዚአብሔር ስለዝለመነ ለዚ ጥበብ እግዚአብሔር ፍርሃት እግዚአብሔር ጥበብ ይብለና ቃል አምላኽ ንሕናውን አቀድምና ንእግዚአብሔር በፍርህን በመንቀጥቃጥን ኣብቲ ዙፋኑ ክንኣቱ እትሱኽ ብለና ዝደልዮ ነገር ቅድሚያ ክንህቦ ከነቀድሞ እንታይ ትደሊ ካባይ ክንብሎ ሽዑ ጥበብ ይበና ኣብ ማእከልና ክንመላለስ ከለና ጥራሕ ኣይኮነን ንደገ ክንወጽእ ከለና ሰባት ብኸመይ መገዲ ናብ ጎይታ ክመጹ ከም ድኽእሉ ንሕና ሓሲብና ደይኮናስ እግዚአብሔር ኣብ ኣፍና ተቐምጦ ቃላት ክበና ኣብ ኢድና ንገብሮ ነገር ከርእየና ከይተዛረብና በቲ ንገብሮ ምንቅስቃስ ሰባት ናብ ጎይታ ክመጹ ክእሉ እዮም ናይ እግዚአብሔር ድልየት ድማ እሱ እዩ ዝጠፍአት ነፍሲ ክትመለስ ዝጠፍአት ነፍሲ ናብ መንግስቱ ክትመለስ ዕድለኛታት ኢና ኣሕዋተይ ኣነ ንስኻትኩም ኣብዝዕዮ ኣምላኽ ክንኣቱ መደብ ዝተዋሃበና ነዝዕዮ ከም ጾር እንድሕር ተቐቢልናዮ ንኻልኦት ንስሕብ ከይኮናስ ንርእስና ኸይንወድቕ ክንጠንቀቐላ የድልየና ኣሕዋተይ እዚ ቀሊል ጸጋ ኣይኮነን ተዋሂብና ደሎ እግዚአብሔር ጥበብ ይህብ ብርእስና ክንወሳወስ ኣይንፈትን ንእግዚአብሔር ግን ነቐድሞ ጎይታ እንታይ ትደሊ ክንብሎ ኣብ ንገብሮ ምውሳዋሳት ኩሉ እግዚአብሔር ፍቃድካ ክፍጽም ደግፈኒ ካባይ እንታይ ትደሊ ብምንታይ ክንቀሳቀስ ክንብሎ ለዚ ጥበብ ንእግዚአብሔር ምፍራሕ ቀዳመይቲ ጥበብ እያ ድፍረት ከይህልወና ከይተፈለጠና ንእግዚአብሔር ነጉህዮ ከይንኸውን እቲ ውሽጥና ዝተቐመጠ መንፈስ ቅዱስ ዝጓሃየ ከይንኸውን ኣብ ውሽጥና ንጣዓሰሉ ነገር ዋላ ይፈጠር እቲ ጣዕሳ ግን ናብ ንስሓ ደይመልስ ተኾይኑ ኣይጠቕመናን እዩ ናብ ንስሓ ንእግዚአብሔር ምሕረት ንልምነሉ ንእግዚአብሔር ምሕረት ንሓተሉ ተኾይኑ እቲ ጣዕሳ ጥዑይ ጣዕሳ እዩ ለዚ ኣቃድማ ቅድሚያ ንእግዚአብሔር ክንህብ ክንፈርህ ጥበብ ክህበና ኣብ ትሕቲኡ ኮይና ክንመላለስ እግዚአብሔር ይደግፈና እዚ ድማ ይከኣል እዩ ብሓይልናን ብቕልጽምናን ኣይኮነን ከምቶም ካልኦት ዝብሎ ግን እግዚአብሔር ይኽእል ንሰብ ደይከኣል ንእግዚአብሔር ይከኣል እዩ ኢየሱስ ክርስቶስ ጎይታ እዩ ለዚ ኣማኒ ብርሃን ዓለም እዩ ብርሃን ድማ ኣብ ጸልማት ክኸወል ኣይክእልን እዩ ብፍጹም ክኸወል ኣይክእልን እታ ብርሃን ክንድቲ ድዕበና እያ ክትዓቢ ትኽእል ክንድቲ ናብ ጎይታ ድቐረብናሉ ክንድቲ ብመንፈስ ዝዓበናሉ እንዳበረሐት እንዳደመቐት ትኸይድ ግን ኣይትጠፍእን እያ بداية طفء فقرينا تاك عدي جنا دلنا بت أمسكال زتخفل الدم أمسكال زتخفل واقع عندما تايكم دفكرنا كل ساعة كنذكر كل ناس مجلس قالاتون يبلنا
መግለጽ ቃላት ይበልናል ኢየሱስ ክርስቶስ ጎይታዩ ስለዚህ በጥበብ ክንመላለስ እግዚአብሔር አምላክ ይደልየና ጊዜ እንዳዓደኩም መስቶም ኣብ ወጻኢ ዘለው በጥበብ ተመላለሱ ይብለና አልገባ ቢሉ ድማ ለነፍስ ወከፍ ከም ዝግባእ ከመይ ጌርኩም ክትመልሱ ምእንቲ ክትፈልጡ ዘረባኹም ብጨው ተቃመመ ሁሉ በምንታይ ይሆን ኩሉ ሰዓ ጸጋ መን እዩ ጎይታ ኢየሱስ ክርስቶስ እዩ ጸጋ ተዋሂበኩም ብለና ከም ደይ ተዋሃበና ከይንመላለስ ከም ደይ ተዋሃበና ከይንመላለስ ይብዛሕ ይውሓድ ቅድም ናይ ምድሓን ጸጋ ተዋሂበና እዩ ናይ ምድሓን ጸጋ ዝተዋህቦ ሰብ ድማ ብመንፈስ ቅዱስ ኣብ ውሽጡ ክሕተም ከሎ ካልእ ጸጋውን ኣብ ውሽጡ ኣሎ ሓሰስ ኢልና ናይ ምድላይ ፍቃድ ኣምላኽና ሓረር ንምባል ናተይናታትኩም እንግዲህ ነቲ ብርሃን ንድምቆ ምስ መንፈስ ቅዱስ ደለና ሕብረት እንዳወሰኸ እንዳማዕበለ ኸይድ ከሎ ምስ ጎይታ ደለና ርክብ እንዳማዕበለ እንዳወሰኸ ኸይድ ከሎ ከም ተሱ ዝደለየና ብፍቅሪ ኣብ ማእከልና ክንመላለስ ከለና ፍቅሪ ጎይታ ዝተቀበልናያ ብፍቅሪ ንንሕድሕድና ክንቀባበል ክንፍትን ፕራክቲስ ክንገብር ክንክእል ከለና ማለት ነዚ ጸጋ ዕሽሽ ኣይንበሎ ኢየሱስ ክርስቶስ ጎይታ እዩ ዓቢ ፓኬጅ ይዘለና ነቲ ፓኬጅ ግን ገንፂልና ምርኣይ እንታይ ተዋሂብንሎ እንታይ ጸጋ ውሽጢ ኣቕሚጥ ካለኻ ድብል ልማኖ ድልየት ጽምዓት ናይ ውልቅና እዩ ናይ ውልቅና እዩ ኢየሱስ ክርስቶስ ጎይታ እዩ እዚአን ኣብ ልበይ ዝነበራ ቃላት ቅድሚ ምውድአይ ሳመራይዝ ክገብረልኩም ፈቱ ኢየሱስ ክርስቶስ ጎይታ እዩ እምበር እግዚአብሔር አምላኽ ኣነ ጻድቅ አምላኽ ኣነ ቅዱስ مبقدسنا تملالسوا بلنا نعاي قدوسان كونوا بلنا نعاي إلو فلينا أنا حاريكم يلنا موني اتدحارينا እግዚአብሔር አምላክ بمنتاي كنملالس دلي ቅዱሳን ኮይና ኣብቲ ቅዱሳን كنملالس ቤት መቅደስ ኣነ ንስኻትኩም ምንና ኣብ ልብና ከሐደረኳ ንድሕሪ ደይበለ ጎይታ ንሕና ድማ ቅዱሳን ኮይና ስንም ኣብ ቤቱ كنملالس دلي ኢየሱስ ክርስቶስ ንዓይ ይደግፍ ንዓኻትኩም ይደግፍ ኣነ እግዚአብሔር ቅዱስ እሞ ቅዱሳን ኩኑ ለይ በመንፈስ ተመላለሱ ሞ ትምኒት ስጋ አይትከፍጽሙን ይኹም ስለዚህ በስጋ ከይኮነስ በመንፈስ ኢና እንመላለስ ንስጋ ሁሉ ሰዕ ክንገንሓ ትምኒት ስጋ እንዳጎደለ ኸይድ እዚ ፕሮሰስ እዩ በሓደ መዓልቲ ዝውዳ ኣይኮነ ኣብዚ ምድሪ ንነብረላ ጊዜ ሊሚትድ ያ ፈልጥ ይጎይታ ክንድ ምንታይ ዓመት ከም ንነብር ካብቲ ኣነ ንስኻትኩም ንርእስና ንፈልጣነ ላዕሊ እግዚአብሔር ጽሒፍዋ እዩ በታ ተዋህበትና ጽሕፈት ግን ክንደዛ ዓመት ይድንበር ኢልና ንርእስና ይኮና ንኽልላ ግን ሎሚ እንታ ክንገብር ብቅድስና ክንመላለስ ነታ ፕራክቲስ ክንገብር እግዚአብሔር ደሃበና መገዲ ክንስዕባ ይደሊ ነዚ ዳዊት መገድኻ ብቅድስና እዩ ዝበለ መገድስ እግዚአብሔር ብቅድስና እዩ ቅዱስ ተኾነ እግዚአብሔር ዝመለኽ ንሕና ቅዱሳን ኮይና ክንኣቱ ከለና ኣብ ኦሪት ዘለው ዝነበሩ ተካህኑ መጀመርያ ንርእሱ ዝቅድስ ተሓራይነት ህዝቢ ክቅድስ ምእንታ ኣብ ዓመት ሓንሳቢ ኣብቲ ቅዱሳን ዳኣቱ ንርእሱን ብዙሕ ስለ ደይኣምና እንታይ ዝገብር ኣብ እግሩ ተኣሲሩ ይዳኣቱ ኣብ ውሽጢ ዳኣተወ ሰብ ቅዱስ ተደይ ኮይኑ ክመውት ስለ ድኽእል ከም ሓሳብ ኣምላኽ ደይመላለስ እንድሕር ኮይኑ ሙስ ሞተ ሽዑ ሲሒቦም ክውፅኡ ምእንታ ኣነ ንስኻትኩም ግን ሓንሳብ ብንሓዋሩን ብጎይታ በኢየሱስ ክርስቶስ ዝተኸፈለ ዋጋ ደሙ ሒዙ ሓንሳብ ብንሓዋሩን ኣብ ሰማይ ነፍስና ኣብኡ ተዓቂባላ ኣብ የማን ኣቦ ኢየሱስ ክርስቶስ ጎይታ እዩ ኣነ ዕድለኛይ ኩላህና ድማ እዚ ዕድል ይተዋሂብና ኢየሱስ ክርስቶስ ጎይታ እዩ ስለዚ መገድና በቅድስና ክኸውን እግዚአብሔር አምላክ ይደሊ በመንፈስ ተመላለሱ አቀዳሜቲ በመንፈስ ተመላለሱ ከም ስጋውያን ኣብዛ ምድሪ ኸይንመላለስ እዚ ክብል ከሎ
أبز مدرن سجانا زاد لينا نجار كله حديقنا قدام نأتوا يكون كن زبلت الله جن أفعلت أخنه ونقويته نسجا زاد ليا نجار كابت أنا دليلا نلعلي زتنقق الله زملا الله منالو قويتالو سلازي نسجا ينتهي تدلي الناس تنقبرون نجار كله أقدم ما بمنفس مس إجابير كن السمامة مس أملاك كن السمامة بمنفس كن كون قويتا يدلينا قطرن مشت ليتن معالتن يسوع كريستوس قويتا بمنفس تملالسو بمنفس نملالس اندحر كوينا تمنيت سجا أي كعبل لناني أي سعرناني يسوع كريستوس قويتا تخاليتي بفقر تملالسو بفقري تملالسو كمتي يسوع كريستوس مودة أتازنجرو حداش تزاز ذهابه سوف كيرناي كمتا أنا زفكركم نحد حدكم بفقر تملالسو زي عباي تزاز حداش دما تزاز كم بحدش قويتا بقبر زرعينا قويتا بقبر سلدر عينا دما السو أنا نسخاتكم بقبر خنريو دلي زدلينا نجر ذبل كله زملالنا قويتا يسوع كريستوس بروخ يخون بأمنات كن ملالس بفقر خن ملالس يسوع كريستوس قويتا يو ثالثيتي نسخاتكم انتايكم يلنا برهان عالم يخون أي تطفوا أنا ذا برهان أي تطفوا هذا نجر حجة تزيلن أورياو نو يسوع كريستوس هبتنا يمود أتا ساعات عسرت خلت هواريات دنرمو تسود تصوعهم بزحات دك مزامورت نرمو جن هواريا يلو زفاليهم عسرت وكلتهم نرو إن كلا يهودا مالتي أبغيت درار كوفي لهم كلو حدا يحلفوا خمده هو يزارب نرو كلها أنا نفلتو تاريخ سلدخان انتهي زبلك قال تزاريبو ما أنكفي ما عنكفي دبل قال تذكروا أن حركوانكم بقويتا خين عنكفي حواتي بقويتا كين حنكف سبات بزح جزء ما عنكف خوننا خليهم جن ما عنكفي إلنا ندحر وسيدنا يو كاب قويتا وانك عنكفونا خليهم مساجرتنا إلنا خنوسدهم تعجز تخمهرو ناز تدالو كخونو خمدلوهم كن حسب كن كلالنا بpositive thinking مالتي يهودا كلهم يمتعنكفهم ولا بيتروس كي ترفه أنس أيفليه كان يلومش أنا بهب لنا ناي بيتروس بهاري هو خيو أب كله نجرد ما قلتي فو حتى زقرب قلتي فو خملس دلي قلتي فو دم أنا اللي خزبل دليتون تاينرو نقول تاخ حدو سايدلين زي صبغ دليتيو جن كحزوه مسمسو لازم ناي تحدى والتهدر قريص ويو انت رأيني مس قويتا خم تخونس مرقاقتي قروا يوسيدوه يسوع كريستوس دما كدحن نفسه كدحنا زدلي تدخو انت ساعات ما ناي كال رديت ايدالين اتا مقدسا خم تخونت كفلتو سلدلو بتاز مصلا مقد دما قويتاون كخيد سلازدلي اذا تصواخا وقت كتكيد كو بزح غيزي صلي ثلاثه غيزي صلي قويتا دكالك كانت خوينس اذا تصواخا باي تحلف يلو صلي دو صليو جن فقاد أبو كفتصم كم دمسة يفلتيو كم فقادو خيكونس كم فقاد أبو جن كخون هاسقلوتو نرا هذا ساعات صليو دخيمهم رخيبهم دجانا خيدو هذا ساعات صليو دخيمهم رخيبهم أبسال ساي ساعات صليو من لسكالو بلو تسوخيدو دكسيلوهم أجي انتي خبل دلي عسر تخلت هواريات أمود أتاك حيدهم يوم ناموت كخير كلو بيتروس كي ترى فسلست جيزي حيدوه تأذني وتهدر تقورس أخبركم يدلي أجي جن نتالو مملاس علو متعاس علو ناب نسحة زخير تعسا تخوينو يرز تقمنا منفس قدس بزع جزي خنقوه ونخلينا نتزقو هانا يوم منفس قدس جن كوقسنا خلو كن ملس كن كلالنا كي نتأفق كم يهودا خندنا نسحة لنبسو دملسا
ንነፍሱ መሊሱ ጥፊው ንሓሳብ ሰይጣን ተሰማሚዑ ወዶ እምበረይ እግሩን ከላይ ተሓጺቡ እዩ በጎይታ ምስ ጎይታ ማዕድ በሊዑ እዩ ካብ ካልኦት ንላዕሊ እሙን ትሬዠረር ኮይኑ ገንዘብ ተዋሂብዎ እዩ ገንዘብ ክእክብ ንጎይታ ግን ኣብ መወዳእታ ክሒድዎ እቲ ገንዘቡን ኣይተጠቀመሉን ጸላ ድማ ነዚ ይደሊ ክፈለየና ብዙሕ ጽቡቕ ዝመስል ነገር ከሪኤና ኽእል ወርቅን ገንዘብን ኣብዚ ዓለም ብሉጽ ዝኾነ ነገር ካብ ጎይታ ግን ኣይበልጽን ካብ ፍቕሪ ጎይታ ዝፈለየና ዘበለ ሰናይ ዝመስለና ኣብዛ ምድሪ እዚኣ ይትረፈና ይሕዋት ቅድም ንጎይታ ሃረር ንበል ካብ ፍቕሪ ኢየሱስ ዝፈለየልና ነገር ኩሉ ኣይጠቕመናኒ መጥፊእና ኸይከውን ይሁዳ መጥፊኡ ኮይኑ ተገንዘብ በቲንሎም ይኸይዱ ኣይተጠቀመሉን ግን ክንድን ንስሓ ዝምለስ እንታይ ኣይገሩ ንነፍሱ ጥፊእዋ እቶም ካህናት ተጣዒሰለኹምኩ ገንዘብኩም ክብሎም ከሎ እንታይ እዮም ኢሎሞ ኣይነፈለጠን ኪድ እዮም ኢሎም ሰይጣን ድማ ኸም እዩ ዝገብረና ጽቡቕ እንዳምሰለ ካብ ጎይታ ክፈለየና ደሊ እሞኒ ታም መጥፊእ ቦታ ክንበጽሕ ከለና ክንምለስ ኣይደልየናን እዩ ከጥፋኣና ግን መገዲ የዳልወልና እግዚአብሔር አምላክ ንዓና ሓሊና እምበር ክንደይ መዐንቀፊ ዲ ሰይጣን ዘዳሉ ብዙሕ መዐንቀፊ ኢየሱስ ክርስቶስ ጎይታ እዩ ብርሃን ዓለም ይኹ ፍረ ብርሃን ሰናይ ዘበለ ብጽድቅን ብሓቅን ቀደም ጸልማት ነርኩም ይኹም ብጎይታ ገና ሕጂ ብርሃን ይኹም ንጎይታ ዝሕጉሶ እናመርመርኩም ብለና ንጎይታ ዝሕጉሶ እናመርመርኩም ቀሊል ኣይኮነና ከነስተንትኖ ደሊ ማለት ይቃል አምላክ ጎይታ እንታይ ዝሕጉሰካ እንታይ ተገበርኩ ሓየሽ ቃል ካንተ ዝብለኒ ብኸመይ ክፍጽሞ ደሊ ክንምርምሮ ደሊ ማለት ብደይ ፍላጥ ከይንጠፍ እግዚአብሔር አምላክ ንዓይ ይደግፍ ንዓኻትኩም ይደግፍ አመወዳታ እንታይ ናሪና ብጥበብ ተመላለሱ እግዚአብሔር አምላክ ጥበብ ይህብ ቃል አምላክ ይኹም ድብል ናይ ጥበብ መጀመሪያ ድማ ንእግዚአብሔር መፍራህ ኣነ ንስኻትኩም ፍርሃት አምላክ ኣብ ውሽጥና ከይዝሕል ንዕቅበሉ መገዲ ምስ መንፈስ ቅዱስ ደለና ርክብ ከይቋረጽ ከይዝሕል ክንዕቅቦ ክንክእል ከለና እምበር ብኸመይ ገረ ነትሰብ ናባይ ከምጾ ናብ አምላክ ከምጾ ደይጨነቀና ነገር ክንጨነቀሉ እግዚአብሔር አምላክ አይደለንም ኣብ ኣፍኩም ትዛረቡዎ ቃል ከኸመጠልካ ዝኽእል መንፈስ ቅዱስ ኣባኻ አይደሉ ኣብ ውሽጥኻ አይደሉ ግን ከም ሓሳብ አምላክ በፍርሃት እግዚአብሔር ተመላለሱ ጥበብ አምላክ እንዳደለኹ ነዚ ድብለና ነፍስ ወከፍ ከም ትዝግባ ከመይ ገይሩ ክትመልሱ እንትትፈልጡ ዘረባኹም ብጨው ተቀማመ ኩሉ ሰዓት ጸጋ አምላክ ይኹን እግዚአብሔር አምላክ ንዓይ ይደግፍ ንዓኻትኩም ይደግፍ ዚአነን ሎም ያብልበይ ዝነበራ ነዚአን ሒዝና ድማ እግዚአብሔር አምላክ ክረድአና እዩ መዓልቲ ክንሕደሲና እዛ ኣረጊት ነብስና ኣረጊት ስጋና እንዳተቀንጠጠ ዝኸደሉ መገዲ ብመንፈስ ክንዓቢ ከለና እዩ እዚ ድማ እግዚአብሔር ኣብ በረኽቲ ክንወፅእ ናቱ ድልየትዩ ናህና ድማ ፍቃድ ይደሊ ኢየሱስ ክርስቶስ ንዓይ ይደግፍ ንዓኻትኩም ይደግፍ ወዲና ለና خباركم እግዚአብሔር አምላክ ይባርክኩም እግዚአብሔር አምላክ ይባርክኩም እትናይ ዘለዓለም ቅዱስ ተኾነ እግዚአብሔር አምላክ ንዓኻትኩም ይቀድስኩም በመንፈሱ ይቀድስኩም ቅዱሳን ይኹም ንእግዚአብሔር ድማ በቅድስና ተገዝኡዎ በቅድስና አምልኹዎ በቅድስና ተመላለሱ ውሉድ ክትኮኑዎ አቦ ዝብል መንፈስ ኣብ ውሽጥኩም ዘቀመጠ እግዚአብሔር አምላክ ካብ ዘለዓለም ንዘለዓለም ዘይውዳእ ፍቅሩ ኣብ ውሽጥኩም ስለደፍሰሰ በፍቅር ተመላለሱ እግዚአብሔር አምላክ በመንፈሱ ሓብሒቡ ይዕቢኹም ብሩኻት ይኹም ንበረኸት ኩኑ ክትወጽ ከለኹ ዝቃል እንዳስተንተንኩም ምስ መንፈስ ቅዱስ ጊዜ ከተሕልፉ እግዚአብሔር አምላክ ይደግፍኩም እግዚአብሔር አምላክ ይባርክኩም ወዲና ኢና በሰላም ኪዱ